ኣብዚ ሓቂ ክትዛረብ ከለኻ ዘሰኻኸረኒ ነገር እንታይ እዩ? መታን እቲ መንእሰይና ካብ ቤተ ክርስቲያን ክጠፍእ ኣይንደልዮን ኢና። ንዕኡ ዝሰማማዕ ፕሮግራማት ከዓ ከነዳልው ኣለና። ስለምንታይ ከም ብዙሕ ግዜ ንኣብነት ጸሎት ማራ እዩ ዝነውሕ፣ ክሳዕ ክንድኡ ብዙሕ ክጽልዩ ኣይክእሉን እዮም። ሓንሳብ ሓንሳብ ኣብ ሰዓትና ምርኻብ ኢሉ ነይሩ ሮቤል። ሕጂ እቲ ሰብ ኣብ ሰዓቱ ስለ ዘይመጽእ፣ እቲ መንእሰይ ከዓ ኣብ ሰዓቱ ይመጽእ። ሽዕኡ ክሳዕ እቲ ሰብ ዝእከብ ሰዓት፣ ሰዓትን ፈረቓን ጸሎት ይግበር። እቲ መንእሰይ ሽዕኡ መደብ ገይሩ እዩ ዝመጽእ። ኣብዛ ዓዲ ኩሉ ነገር መዲብካ ኢኻ ትመጽእ። ሰዓታትካ ትሕሉ ኢኻ። ድሓር ሰዓትን ፈረቓን ተጸልዩ፣ ድሓር እቲ ፕሮግራም ከዓ እቲ ስብከት ሲ ኩሉ ሰብ ክሰምዖ ስለ ትደሊ ከም ሰባኺ ኩሉ ሰብ መታን ክሰምዖ ዝበዝሐ ምስ መጸ ሽዕኡ ኣምልኾ ይጅመር። ድሓር ቃል ኣምላኽ ሕጂ እቲ ግዜ ከዓ ማራ እዩ ዝናዋሕ። ሓደ ንሱ፣ ኣነ ብጣዕሚ ዘድነቕኩ ኣባኻ ከዓ ክዛረብ እንተኾይነ ብስእሊ፣ ብምሳሌ፣ ዝኾነ ነገር ብምርኣይሲ ብዙሕ እዮም ዝመሃሩ። ኣብቲ ትምህርቲ ከማን ከምኡ እዮም ዝመሃሩ። ሕጂ ናብኡ ኣይንቐርብን ኢና። እቲ ቃል ኣምላኽ ዘንብቦ ዘለኹ ከዓኒ ከመይ ገይረሲ ኣብ ህይወተይ ይሓልፎ ኣለኹ ኣርኣያ እንዳኾናኻ ክንሰብኽ ከለና ከዓኒ እቲ መንእሰይ ኣሃ ፓስተር ዳንኤል ከምዚ እዩ ዝገብር፣ ሽዑ ዝኾነ ኣይድያ ወይ ዝኾነ ሓሳብ ይመጽእ። ሕጂ ኣነ ስብከት ክገብር ከለኹ ኩሉ ግዜ ኣብ እታ ሰሙነይ ዘሕለፍክዋ ድሕር ደኣኒ ጸልየ፣ ድሕር እግዚኣብሔር ረዲእኒ በቲኣ ቃል ኣምላኽ ከመይ ገይረ፣ እቲኣ ቃል ኣምላኽ ሲ ከመይ ገይረ ኣብ ዋዕላ ኣውዒለዮ ክዛረብ ኣለኒ። ስለምንታይ እንድሕር ጳውሎስ ከመይ ሓሊፉ ኣብ ቤተክርስትያን ኣብ ማእሰርቲ ከሎ እኳ እዩ ዘምልኽ ነይሩ ገለ መለ እንድሕር ኢልካዮም ንሶም ኣብ ማእሰርቲ የለውን ማለት ሲ ከመይ እዩ ዝመስል እቲ ኣለዉ ኣብ ማእሰርቲ ግን ከመይ ይመስል እቲ ማእሰርቲ ሶም ዘለውዎ ከተርእዮም ኣለካ። ካብቲ ናተይ ሲ ደፊረ ክዛረብ ክኽእል ኣለኒ፣ ኣብቲ ህይወተይ ከካፍሎም ኣለኒ። መታነይ ክርድኦም ኣሃ ናይ ብሓቂ ከምዚ ይኸውን እዩ። ስለምንታይ እቲ ሓደ ኣብ ኣይድያ ኮይኑ ኣብ ከምዚ ፋንታዚ ኮይኑ ይተርፍ። ወዘን ኣብኡ ከዓ ተወሳኺ በቲ ቋንቋ ዘለዎ ሽግር ብዙሕ ኣይንርድኣሎምን ኢና። ኣብዚ እንድሕር ተወሊድካ ጀርመን እንድሕር ትዛረብ ኮይንካ ሕብረተሰብና ከም በቲ ናቱ ከምልኽ በቲ ናቱ ክዝምር ይደሊ። ኣምሓርኛ ኣነ ብጣዕሚ እየ ዝፈቱ፣ ግን ኣምሓርኛ ምስ መንእሰያትና ዘሚርና ኣይንፈልጥን ኢና። ኣብ ሕብረተሰብና ንፈትዎ ኣምሓርኛ መዝሙር፣ ዓው ዝበለ መዝሙር፣ ናይ ቀደም ዝኾነ መዝሙር። ሕጂ እቲ ንዝምሮ ነገር ከዓኒ ከመይ ገይሩ እቲ መንእሰይ ከመይ ገይሩ ይርድኦ ወይ እቲኦም ቆልዑት ከመይ ገይሮም የብልዎ። ነቲኦም መንእሰያት ነቲኦም ቆልዑት ኣብዚ ዝዓበዩ እቲ ትግርኛ ምዝማር ከማነይ ከቢድዎም ብቃልሲ እዮም ዝቃለስዎ ዘለዉ ማለት እዩ። ሕጂ ሲ ንምንታይ ኣብኡ በቲ ናቶም ቋንቋ ክንዝምር ኣይንኽእልን ኢና ከቢድ ስለ ዝኾነ ንሱ ከዓ ትፅቢት የብሎምን። ኣነ ብጣዕሚ ደስ ዝብለኒ መንእሰይ ሲ ናብኡ ይመፁ ግን ትፅቢት የብሎምን፣ ኣብቲ ናተይ ክኣትዉ ኣለዎም። ኣብ ዓበይቲ እንድሕር ርኢኻዮ ግን ንሶም ከምዚ ክኾኑ ኣለዎም፣ ደቅና ከምዚ ተድኾኑልና፣ ከምዚ ክኾኑለይ ደስ ዝብለኒ፣ ኣብዚ ምሳና ተውዒሎም ደስ ይብለኒ። ድሓር ፅቡቕ እዩ ያ ኣነ ጀነሬሽን ተኣኻኺቡ ካብ ዝተፈላለየ ጀነሬሽን ተኣኪቡ ዘለዎ ቤተክርስትያን ዝበልፅ የለን። ስለምንታይ እቲ ዓቢ ካብቲ ንእሽተይ ጋብ ኣየጋጥምን እዩ። ድሕር ኩሉ መንእሰይ ብሓንሳብ ተኣኪቡ ኩሉ ቆልዑት ኩሎም ነንሕድሕዶም ሲ ይከፋፈሉ እዮም። ድሓር ኣብቲ ኣገልግሎት ክኣትዉ ንደልዮም ኢና። ግን ኣብቲ ንደልዮም ኣገልግሎት ከ እንታይ እዩ? ቆልዑት ሓልዉ። እቲ ቆልዑት ምሕላው ዝፈትዎ ሰብ የለን። ሕጂ እቲ መንእሰይ እንታይ እዩ ዝመስሎ? እቲ ተረፍ ስራሓት እዩ ኣገልግሎተይ። ከምኡ ግን ኣይኮነን። ብትኽክል ክንምህሮም ኣለና። ጸጋይ እንታይ እዩ? እግዚኣብሔር ኣብ ልበይ ዘንበሮ ነገር ገለ ነገር ኣሎ። ንሱ ከዓ ከመይ ገይረ ክረብሕ ይኽእል? ሕጂ 80 ሰብ ኣብ ሓደ ቸርች እንድሕር ኣለኻ ክንደይ ዕዮታት ክስራሕ ይኽእል? 80ኡ ኩሉ ኣገልግሎት ተዳኣቱ። እሞ ከዓ ኣብቲ ጾር ዘለዎ ኣብቲ ዝስምዖ ነገር። ሕጂ ግን ንሱ ከመይ ገይሩ ከም ዝፈልጥ ክንፈልጥ ኣለና። ሕጂ እንታይ ኢና ንሕና ንርኢ? ኣበይ እዩ ጸበባ ዘሎ? ኣበይ እዩ ሰብ ጎዲልና ዘሎ? ኣብኡ ክኣቱ ኣለዎ። ወይ እቲ ናይ ኩሉ ሰብ ትምኒትካ እንታይ እዩ? መዝሙር፣ ቃል ኣምላኽ፣ ምስባኽ፣ ገለመለ፣ ንዕኡ ኩሉ ሰብ ዝጓየ እዩ። ግን እቲ ኣብ ልብና ዘሎ እግዚኣብሄር ገለ ነገር ከም ዘቐመጠልና ክንፈልጥ ኣለና። ንዕኡ ኸዓ ከመይ ጌርና ኢና ንፈልጦ፣ ከመይ ጌርና ኢና ነላልዮ፣ ግዜ ይወስድ እዩ። ድሓር ኣብቲ ኣገልግሎት ክኣትዉ ከለዉ፣ ሜንቶር ኮይኑ ዝምህሮም፣ ኮቺንግ ዝገብሮም ሰብ ከዓ የድሊ እዩ። ኣብኡ ከምዚ፣ ኣነ ከምዝን ከምዝን እየ ሓሊፈ፣ ከምዝን ከምዝን የድሊ እዩ። ኮቺንግ ክንገብር ኣለና። እሱ ከዓኒ ኣይንገብርን ኢና። እቱ ድርቢ ካመራ ሓዝ፣ ከመይ ገይሩ ካመራ ከም ዝሕዝ፣ ከመይ ገይሩ እቲ ቴክኒክ ከም ዝመሃር ገለመለ ኣድላይ እዩ። ሕጂ ኣብ ቤተክርስትያንና ጸዓዱ ተዓዲሞም ነቲ ቴክኒክ ከመይ ገይሮም ከም ዝመሃሩ ዘሰልጠንዎም ኣለዉ። ሕጂ ንሶም ከዓ ሰልጢኖም ነቲኦም ካልኦት የሰልጥንዎም። እሱ ግን ኣብቲ ቴክኒክ እዩ ዘሎ። ኣብቲ ካልእ ነገራት ከመይ እዩ? ሕጂ ኣብኡ ኸዓ ብጣዕሚ ኣገዳሲ እዩ። ቤተክርስትያን ብጣዕሚ ክድግፍ። በል፣ ኣብቲ ኩሉ ነገራት ኣብ ዓለም ደገፋት ኣለዎም። ሓቂ። ኣብ ቤተክርስትያን ክመፁ ከለዉ ግን ኣብዚ ዓዲ እንታይ ይበሃል? ካልተቫሰር፣ ኣብ ዝሑል ማይ ይድርበዩ ማለት እዩ። ሕጂ ሲ፣ ያ፣ ኣብ ዝሑል ማይ ትኽእልና ክንድርብዮም የብልናን። ክሳይ ከይስንብዱ። እው፣ ከይስንብዱ። ያ። እንቋዕ ውዑይ ማይ ኣይበልዎ እዚ። ያ። ብዙሕ ተዛሪብና፣ ዋላ ግን ብዛዕባ እቲ ቆልዑት ብድሆ ዘለዎም ኣብ ቤት ትምህርቲ ክዛረብ ይደሊ ማለት እዩ። ኣብ ቤት ትምህርቲ ቆልዑት ዋላ ብዙሕ ብድሆ ኣለዎም፣ ዋላ ኣይርዳኣና ማለት እዩ። ቀዳማይ ብድሆ እንታይ ድማ ኣብ ኩሉ ዓለም ተኾነ ዋላ ብፍላይ ኣብ ኢሮፕ ቋንቋ እዩ። እቶም ኣደን ኣቦን ቋንቋ ኣይርድኦምን እዩ። እቲ ቆልዓ ብኸምኡ ክትርግም ኣለዎ ወይ ከዓ ከረድኦም ኣለዎ። ግን ዝበዝሐ ግዜ እሱ ዋላ ጽዑይ ገይሩ ኣይርድኦን እዩ። ብኸምኡ ድማ ይሽገሩ ወይ ድማ ከዓ እቲ ሓላፍነት ይበዝሖም ማለት እዩ። ካልእ ድማ ከዓ ዝረኣኽዎ ዝበዝሐ ግዜ እቶም ኣደን ኣቦን ናይ ቤት ትምህርቲ ሲስተም ኣይፈልጥዎን እዮም። እንታይ ምርጫ ኣለዎም፣ እንታይ ክገብሩ ክእሉ፣ ጽቡቕ ገሮም ኣይፈልጥዎን እዮም። ሕጂ ነቶም ቆልዑት ጽቡቕ ዳይሬክሽን ክህቦም ኣይክእሉን እዮም፣ ጽቡቕ ጋይደንስ ክህቦም ኣይክእሉን እዮም። ሕጂ ሲ እንተዘይከኣልዎ ዋላ እቶም ወለዲ ናብ ዝኽእሎ ሰባት እንተዘብጽሕዎም ወይ ድማ ከዓ ነብሶም እንተዝምህሩ ብገለ መገዲ ከመይ ጌርካ ተተባብዖም፣ ከመይ ጌርካ ከም ዝሕዙ ትምህሮም፣ ከመይ ጌርካ ኣብቲ ትኽእሎ ሳብጀክት ትምህሮም፣ ብኸምኡታት ወይ ከዓ ብምንታይ ትቆጽዖም ዋላ ሕማቕ ነጥቢ ተጋጢሞም ሲ እንታይ ኢኻ ትገብር? ሕጂ ስኢልካ ትስምት ተኾንካ ወይ ድማ ከዓ ትቆጽዖ ተኾንካ ብዘይ ጽቡቕ መገዲ ዘይተተባብዖ ተኾንካ እንከማን ክሸልችዎ እዩ እቲ ትምህርቲ፣ ኣይደልዮን እዩ። ካልእ ድማ ከዓ ብዙሕ ነገር ዘጋጥሞም ኣብ ቤት ትምህርቲ ኣሎ። ኣብ ቤት ትምህርቲ ብዙሕ ሽግር ኣሎ፣ ዝተፈላለየ ሞቢንግ ኣሎ። ብኸምኡ ኩሉ ሻዕ ክትሓቶም ኣለካ፣ እንታይ ኣጋጢሙ፣ እንታይ ሰሚዕካ ሎማዓንቲ? ሕጂ ምስ ኣሕዋተይ ከምኡ ይገብር እየ። እንታይ ተማሂርክን ወይ ከዓ እንታይ ኣጋጢሙክን? ሽዑ ድማ ከዓ ይነግራኒ፣ ቀስ ኢለን። ኣብ መጀመርታ ብዙሕ ኣይነግራኒ። ሽዑ ድማ ግን እቲ ዘሸግረን ነገር ምስ ተዛራርብናሉ ኣይሸግረኒ እዩ ድሕሪኡ። ነዊሕ ግዜ ኣብ ውሽጠን ተጸኒሑ ግን ዘየድሊ ጽልዋ ይመጽእ ማለት እዩ። እንታይ ከም ዘጋጥሞም ኩሉ ሻዕ ክትፈልጥ ኣለካ። ሓደ ግዜ ኣብ ሰሙን ትሓቶም። ኣተሓታትኻ ከዓ ጽቡቕ ክኸውን ኣለዎ። ስእልካ ኣጋጢምካ ኢልካዮ ስቕ ኢሉ ኣይምልሰልካን እዩ ማለት እየ። ግን ሽዑ ድማ ከዓ ምስ ፈለጥካ እንታይ ሽግር ከም ዘለዎ ክትድግፎ ክትኽእል ክትፍትን ኣለካ። እንተዘይክእልካዮ ድማ ከዓ ናብ ክድግፍ ዝኽእል ሰብ ተብጽሖ ወይ ድማ ከዓ ባዕልካ ነብስኻ ሜርካ ንዕኦም ትድግፎም ማለት እዩ። ግን ወላ ኣይረዳእና ብዙሕ ብድሆ ኣለዎም። ስለ ብዙሕ ግዜ ዝርኢ እንታይ እዩ? እንታይ ሽግር ኣለኩም? መግቢ ኣለኩም? ገለ ኣለኩም? እቲ ሽግር ይፈላለ እዩ፣ ግን ሽግር ኣለዎም። እንከማን ዝኸበደ። ግን እቲ ሽግር ካልእ እዩ። ሕጂ ዝበዝሐ ግዜ ድማ ከዓ ከመይ ገይሮም ምስቲ ሽግር ከም ዝኸዱ ኣይፈልጡን እዮም። ሕጂ ኣብኡ እንተዝመሃሩ እቶም ወለዶ ወይ ድማ ከዓ ናብ ዝኽእሉ ሰባት ተዘብጽሕዎም ጽቡቕ ምስ ሓሰብክዎ። ወላ ሕጂ ኣብ ቦታና ከምኡ ጀሚርና ነርና። ገሊኦም ካብቶም ቆልዑት ገዛና መጹ ነሮም፣ ሕጂ ከቋሪጽና፣ ሽዑ ድማ ከዓ ብሓንሳብ ንሪኦም ማለት እዩ። ገሊኡ ዘሸግሮም ገሊኡ ነገራት። ንኹሉ ብህይወቶም ዘጋጥሞም ነገር ምኽንያት ኣለዎ እዩ። ሓደ ቆልዓ ስቕ ኢሉ ሕማቕ ክኸውን ኣይክእልን እዩ። ወይ ከዓ ስቕ ኢሉ ስቕ ክብል ኣይክእልን እዩ፣ ወይ ከዓ ስቕ ኢሉ ዝን ክብል ኣይክእልን እዩ። ኣብዚ ስርሐይ ዋላ ክሪኦ ከለኹስ ሓደ ክልተ ሰለስተ ሓበሻ ኣለውና፣ ፋሚሊ ማለት እዩ ዝመፁ። ኣይሰምዕን እዩ፣ ይሰምዕን እዩ ይብሉ። ግን ገሊኦም ብሓቂ ሽግር ኣለዎም ናይ ምስማዕ፣ ስለ ዘይሰምዑ እዮም እምበር፣ ስለ ሀ ጥራይ ኢሉ በቃ ስቕ እዩ ዝብል፣ ወይ ከዓ ንፀዊዐዮ ዋላ ስቕ ይበል ይብሉ። ክትሪኦ ከለኻ ግን ሄይ ስለ ዘይሰምዕ እዩ ሰብ እዚ ኢልካሲ ንኹሉ ድፍፀም ኣብ ቆልዑት ብፍላይ ዓው ኢሎም ዘይዛረቡሉ ስለ ዝኾነ፣ ከምቲ ዝበልካዮ ማለት እዩ ምኽንያት ኣለዎ እዩ። ኮፍ ኢልካ ግዜ ወሲድካ፣ እንታይ ኣጋጢሙ? ስለምንታይ ኢኻ ከምዚ ኮንካ? እንታይ እዩ ድብርትዓካ ዘሎ? ኣነ ከመይ ክሕግዘካ ክትብሎ ከለኻ ከምዚ ዝበለጸ ኮይኑ ይረኣየኒ ማለት እዩ። ኣብታ ናይ ሓቂ ክውስኸላ ከዓኒ ብዙሕ ዘፍርሓና ነገራት ኣሎ። ንሱ ከዓ ናይ መንግስቲ ፍርሓት ኣለና። መንግስቲ ደቅና ከይወስዱልና፣ ከየብሉና፣ ከይምንጥሉና ብጣዕሚ ኢና ንፈርሕ። ሕጂ ብዙሕ ነገር ኣብ ገዛና ዘለና ሽግራት ምስቲ ቆልዓ ዘሸግረና ነገራት ወይ ምስቲ ቆልዓ ዝኸብደና ነገራት ኣይንዛረብን ኢና። ንዕኡ ግን ዝተምሃሩን ዝተሰልጠኑን ኣብ ቤት ትምህርቲ ንዕኡ ጥራይ ዝተቆጸሩ ሰባት ኣለዉ። ናብቲ ናይ ሶሲያል ኣርባይተር ዝበሃሉ ናብኦም ይስደዱ እዮም ቆልዑት። ምስኦም መታነይ እቲ ንሕና ክንፈትሖ ዘይንኽእል ነገራት ንሶም ክፈትሕዎ ይኽእሉ እዮም። ድሓር ነቲኦም ብዙሓት ኣለዉ ኣብዚ ዓዲ ካብቲ መንግስቲ ዕድል ዝወሃቦም መታነይ ክዘራረቡ ነቲ ሽግሮም ክፈትሑሎም ይፍትኑ ምሽ? ሓበሻ ከዓ ንፈርሕ መታን ደቅና ከይወስዱልና። ግን ቀንዲ እንታይ እዩ ናይዚ ዓዲ ሲስተም ዘሎ እንታይ እዩ? ክሳብ እቲ ቆልዓኻ ምውሳድካ ስኒ ናይ መጨረሻ ምርጭት እዩ። ካብ ኩሉ እዮም ክገብሩ ዝደልዩ፣ ገንዘብ ከውፅኡ ይደልዮም፣ ግዜኦም ክውፍዩ ይደልዮም፣ ሰብ ክውስኹ ይደልዮም። ዋላ ገሊኦም ኣለዉ ከማነይ ኣብ ገዝኦም ከድናሲ ከመይ ጌርኩም ከም ተዕብይዎም ከነርእየኩም ንደሊ ኢና ዝብልዎም። ግን ኣብ ሕብረተሰብና ስለ ንፈርሕ ገዛና እንድሕር መፂኦም ክርእይዎ እዮም ኩሉ ጉድና። ስለዚ ክወስዱልና እዮም ኢልና ስለ ንፈርሕ ኣብ ገዛና ክኣትዉን ኣይንደልን ኢና። ሕጂ ነቲኦም ደቂ ዝዓዲ፣ ኣነ ናይ ዝዓዲ ጥራይ ክዛረብ ዝኽእል፣ ኣብ ካልእ ሃገራት እንታይ ሽግር ኣለዎ ብዙሕ ኣይፈልጥን እየ። ግን ኣብዚ ዓዲ እንታይ ይመስሎም እቲኦም ስዊዛውያን ከዓ፣ ካብዚ ዝረኣናዮ ሲ ዝኸፍአ ጉድ ኣሎ፣ ንዑ እዮም ክሓብኡ ዝደልዩ ኢሎም ሽዑ እቲ ነገር ሲ ይነሃሃር። ሕጂ ብኸምኡ ከዓ ኣብኡ ብጣዕሚ ንስድራ ቤት ክላዝቦም ዝፈቱ ኩሉ ግዜ ሲ ሕማቕና ዝደልዩ ጌርና ኣይንቀበሎ። ንምንታይ ንሶም ቀንዲ እቲ ሲስተም ሲ ንቆልዓ ከመይ ገይሩ ከም ዝምችኦ፣ ከመይ ገይሩ ጽቡቕ ከም ዝዓቢ ቀንዲ እቲ ሲስተም ኣንጻር ወለዲ ኣይኮነን፣ ነቲ ቆልዓ እዩ። ነቲ ቆልዓ ግን ከመይ ገይሮም ከም ዝከናኸንዎ ብጣዕሚ እዮም ዝሓስቡ። ኣነ ከማነይ ኣብቲ ስርሐይ ብዙሕ ኢና ነቲ ቆልዓ ሲ ከመይ ዝመስል ደገፋት ከም ነቕርበሉ ብዙሕ ኢና ግዜ ሚቲንግስ ንገብሮ ሲ መዓት እዩ። ብጣዕሚ ኢና ንዘራረብ። ድሓር ዋላ ምስቲ ስድራ ቤት ክቀርብ ከለኹ ዘዳልዎ ነቲ ሚቲንግ ምስ ስድራ ቤት ሰዓታት ጽሒፈ ተዳልየ ገለመለ ሪሰርች ገይረ፣ እንታይ ሽግራት ኣሎ፣ ከመይ ገይሩ ሳይኮሎጂ ከመይ ገይሩ፣ እንታይ ዓይነት ኣበይ ናይ ደረጃ በፂሑ ኣሎ፣ እንታይ ዓይነት ደገፍቲ ከዓ ካብ ገዛ ክገብሩ ከም ዝኽእሉ ሓሲበ ተዳልየ ዝመፅእ። ንሱ ከዓ ኣብ ኩሉ ስዊዛዊ ማለት እዩ። ሕጂ ሲ እቲ ራሲዝም ዝብል ማራ ኣየፍርሓና፣ ወይ ከዓኒ እቲ መንግስቲ ብጣዕሚ ኣይንፍርሓዮ። እዚ ከላዘቦ ይፈቱ። ስለምንታይ ንደቅና ብኸምኡ ኢና ብጣዕሚ ክንጎድኦም ንኽእል ኢና። እቲ ዝግብኦም ሓገዛት ከዓ ክንከልኦም ንኽእል ኢና ካብ ፍርሓት ዝተላዕለ። ዝገርም። ኣብዚ ሲ 12 ቤተክርስትያናት ኢኹም ሓቢርኩም ተኣኪብኩም ዝረኣኽዋ። ነንሕድካ ድማ ትፋለጠሉ፣ ነንሕድካ ትሰሓሓለሉ ምሽ ኣሎ። ኣዝዩ ዝገርም ሕብረት ነገር ኣለኩም። ነዚ ክትሕልውዎ፣ ከተጸብቕዎ ክትቃለሱ ኣለኩም። እዚ ሕብረት እዚ ካብኡ ዝርከብ ጽቡቕ ነገር እንታይ እዩ? ምእንቲ ካልኦት ቤተክርስትያናት ከምኡ ክገብራ ከመይ ብናትኩም ሳይድ ሲ በቲ መንእሰያት ወገን ሲ እንታይ ጠቒሙኩም፣ እንታይ ርኢኹም ኣለኹም? ጽቡቕ ዝረኽበኮ ነገር ድማ ከዓ ኣብቲ ናይ ምሕባር ሲ እቶም 12 ማሕበራት ብሓንሳብ ሲ ሓደ ግዜ ኣብ ዓመት ገለ ንሓደ ክልተ መዓልቲ ብሓንሳብ ክንሓድር ከይድና፣ እሱ ድማ ከዓ ነንሕና ክንላለ ነንሕና ክንቀራረብ ሲ ገርና ማለት እዩ። ካልእ ድማ ከዓ ዝተፈላለዩ ኮንፈረንስ ይገብሩ እዮም ንናይ መንእሰያት ምስ ጅንስካ መፂኻ እናነርካ፣ እሱ ድማ ማራ ጽቡቕ ረኺበዮ። ነንሕና እንደገና ክንራኸብ፣ ብሓንሳብ ክንዓቢ፣ ኣበይ ከም ዘለዉ ክንፈልጥ፣ und ካብኡ ንላዕሊ ድማ ከዓ ክንራኸብ ማለት እዩ። እቲ ርኽብ ሲ ነንሕድካ፣ እቲ ፍቕሪ ሲ ብኸምኡ ይዓቢ ማለት እዩ። ክልተ መዓልቲ ሓዲርና ነርና መንእሰያት ማለት እዩ። ዳርጋ 100 ክሳብ 200 ዝኾኑ ሰባት ተራኺብና ነርና ማለት እዩ። ኣብኡ ዝረኣኽዎ ሲ ኣብ ሓደ ጣውላ ኮንካ ክትበልዕ ከለኻ ቁርብተይ ትዘራረብ ኢኻ፣ ትመያየጥ ኢኻ እና ገሊኦም ንኣሽቱ ነይሮም ንኣብነት እና ካብቲ ዝሰማዕኽዎ ወይ ከዓ ናይ ህይወቶም ተመክሮ ብዛዕባ መንፈሳዊ ኮነ ዋላ ብዛዕባ ስጋዊ ሲ ንዓይ ማለት እዩ ደድሕሪ እቲ ግዜ እቲ ብጣዕሚ ጾር ተሰሚዐኒ። ኣሃ ለካሲ ክትስእ ኣለኒ፣ ኣነ ዝእለየሉ ግዜ ኣኺሉ እዩ፣ ሕጂ ክኣልየሉ ዘለኒ ነገር እዩ ኢለ ንነብሰይ ብጣዕሚ ብጣዕሚ ከጽዕቐላ ጀሚረ ማለት እዩ። ብዝኾነ ነገራት ሲ ቁርብተይ ፍልጠት፣ እንታይ ዓይነት ኢንተረስት ኣሎ፣ እንታይ ዓይነት ብድሆታት ኣሎ ኢለ ሲ ንነብሰይ ንኣእሙረይ ዋላ ቢዚ ክገብሮ በቲ ነገር እቲ ጽዒረ ማለት እዩ። ዋላ ክሳብ ሕጂ እውን ኣብኡ ኣለኹ ማለት እዩ። ምክንያቱ እቲ ትሰምዖ ነገራት ኣብ ማእኸሎም ኣቲኻ ብፍላይ ከምዚ ስቕ ኢልካ ክትሰምዖ ከለኻ ብጣዕሚ እዩ ሓገዝ የድልዮም እዩ፣ ሰባት የድልዮም እዩ። ከዓ ካብ ኩሉ ንላዕሊ ከዓኒ ሰባት ይደልዮም እዞም ሰባት እዚኦም ማለት እዩ። ዝኣልዮም ብጣዕሚ ዋላ ዘነቕክዎ ሲ ዓንተይ ዋላ ኦልሬዲ ደናይት ተነቐካ ነይራ ማለት እዩ። ንመጀመርታ ግዜ ሙሉእ ዘበነይ ሓደ ኣገልጋሊ ርእየ ኣብ ጫማ መንእሰያት ኮንካ ክትዛረበና፣ ናይ ብሓቂ ኣብቲ ናትና ደረጃ ኣቲኻ ወሪድካ ኢኻ ተዛሪብካና። ኦልሬዲ ዋላ ብዙሕ ነገራት መኺርካና ኢኻ፣ መረርቲ ዝኾነ ነገራት ነጊርካና ኢኻ፣ ብዛዕባ ግዜ፣ ብዛዕባ እቲ ዝሕዘና ነገራት። ግን ኦልሬዲ ልብና መሲጥካዮ፣ ኦልሬዲ በቃ ወሲድካዮ ኢኻ እቲ ልብና። ምክንያቱ ትርድኣልና ኢኻ። ሕጂ ብኸምኡ ዋላ ንኽንቅበለካ ዝኹሉ ዋላ ብዙሕ መረርቲ ዝኾነ ምኽርታት ዋላ ሂብካና ከለኻ ከምኡ ክንቅበሎ ግን ገይርና። ንህይወተይሲ ኣነሲ ክጥቀመሉ ጀሚረ። ምክንያቱ ኣብ ጫማ ናተይ ስለ ዝኣተኻ፣ ስለ ዝተረዳእኻዮ፣ እቲ ዝሓልፎ ዘለኹ ህይወትሲ ስቕ ኢሉ ሽግራትሲ ስቕ ኢሎም ከም ዘለዎም በቃ ናይ ጽቡቕ ኢኻ። ከምኡ ኢና ዓቢና። ተዓባብያና እዩ። ካብ ንእሽተይ ቆልዓ ምስ ኮንካ ክትውለድ ከለኻ ጅግና ኩኒ፣ ሰብኣይ ኩኒ። ኩሉ ግዜ ጅግና ክትኮኒ ኣለኪ። ኩሉ ግዜ ሰብኣይ ክትከውን ኣይትኽእልን ኢኻ። ኩሉ ግዜ ጅግና ክትከውን ኣይትኽእልን ኢኻ። ግዜታት ኣሎ ናይ ህይወት መስርዕ፣ እቲ ላይን ኩሉ ግዜ ዋው ሱፐር ኣይኮነን፣ ንታሕቲ ዋላ ይወርድ እዩ። Und ኣብቲ ታሕቲ ዝኾነ ግዜ ከምዚ ዝበልኩኻ ማለት እዩ፣ ከማኻ ሰባት የድልዩና እዮም ማለት እዩ፣ ዝርድኡ። እና ሕጂ ኣብቲ ግዜ እቲ ኣብቲ ላገር ኣብቲ ካምፕ ዝነበርናዮ ናይ ሓደ ክልተ መዓልቲ ንነፍሰይ ኣነ ጾር ተሰሚዕኒ ብጣዕሚ። ጸልየሉ und ኣብ ግዜ ከ ኣለኹ ማለት እዩ። እንታይ ክግበር ይኽእል ኢለ ዝሓስበሉ ዘለኹ ግዜ እዩ ዝርከብ ዘለኹ። ነዛ መደብ ቅድሚ ምውዳእና ሓንቲ ሕቶ ክሓተኩም ደሊ። ንምሳሌ ናይ መወዳእታ ሓንቲ ደቂቃ ኣላትካ ንህዝቢ ኩሉ ከተሕልፋ ትኽእል ናይ መወዳእታ ዘረባ እስኪ በቃ እዚኣ ተዛረብ ወይ እዚኣ ተዛረብ እንተትበሃሉ ንህዝብና ኣብ ልብኹም ዘሎ ተቕርብዎ ነገር መልእኽትስ እንታይ ምኾነ? በቃ ንሳ እያ እታ ዓባይ ኣላትኒ ንህዝበይሲ እዚኣ እያ ክነግሮ ዝደሊ ትብልዋ እንታይ ምኾነት? ሓንቲ ነገር ክብል ተኾይነሲ እንታይ ምስ በልኩ ነረ፣ ብክቡር ዋጋ ኢኻ እሞ ተገዚእኻ፣ ንነብስኻ ኣይትንበር፣ ምእንቲ ክብሪ ኣምላኽ ንበር። ኣባኻ ዘለካ ዋጋ ድማ ከዓ ኣይትንዓቆ፣ እቲ ቫልዩ ናቱ ተረድኦ። ስጋዕ ክንደይ ቫልዩ ከም ዘለዎ፣ ወላ እቲ ፍቕሪ ኣምላኽ ይርዳእካ፣ ስጋዕ ክንደይ ዋጋ ከም ዝኸፈለልካ፣ ግን ድማ ከዓ ብክቡር ከም ዝተገዛእካ፣ ናይ ነብስኻ ከም ዘይኮንካ፣ ንነብስኻ ከም ዘይትነብር፣ ዕላማ ከም ዘለካ፣ ብዕላማ ከም ዝተፈጠርካ፣ ብክቡር ዋጋ ተገዚእካ ኢኻ፣ ናይ ነብስኻ ኣይኮንካን፣ ንነብስኻ ኣይትነብርን ኢኻ፣ ንድሌትካ ኢልካ ኮንካ ትነብር፣ ንኣምላኽ ኢልካ ኢኻ ትነብር። ንግሆ ምስ ተስኣኻ ንኣብነት ንሓቂ ማለትካ ኮንካ ትሓትት፣ ኣምላኽ ንስኻ ካባይ እንታይ ትደሊ? ናትካ ዕላማ ትገብር ተዘለኻ ካብቲ ዕላማ ወፂኻ ኣለኻ ማለት እዩ። ሕጂ ተኣዛዝነት ኢኻ ትደሊ። ብሽዑ ድማ ማለትካ ኮንካ ብሓቂ ካብ ልብኻ ኮንካ ትሓቶ፣ ንስኻሲ ሎማዓንትስ እንታይ ካባይ ትደሊ? ዝደልዮ ነገር ድማ ከዓ ብርግጽ ኣሎ። ሽዑ ድማ ከዓ ምስ ተረዳእካ ዘይትደልዮ ክኸውን ይኽእል እዩ፣ ግን ምእንቱ ኢልካ ትእዘዞ ማለት እዩ። ኣብ ምንታይ ይድግፈካ እዚ ሕጂ ሽዑ ናትካ ዳይሬክሽን ይህበካ፣ በየናይ መገዲ ከም ትኸይድ ይገብረካ። እቲ ናትካ ክሪቴርያስ እንታይ ይኸውን? ንኣምላኽ የኽብር ድዩ ኣየኽብርን ይኸውን። ሽዑ ድማ ከዓ እቲ መገዲ ናይ ህይወትካ ትፈልጦ ብቐሊል መገዲ። እቲ መምዘኒ ናይ ተግባርካ ወይ ከዓ ክትዛረቦ ከለኻ ሲ ሕቶኻ እንታይ ዝኸውን? ንኣምላኽ የኽብር ድዩ ወይ ከዓ ኣምላኽ ይደልዮ ድዩ ኢልካ ትሓስብ። እሱ ድማ ከዓ ኣብ ጽቡቕ መገዲ የምጸካ፣ ናብ ኣምላኽ ድማ ከዓ የቕርበካ። ግን ልዕሊ ኩሉ ንነብስኻ ከም ዘይትነብር ይገብረካ። ንኣምላኽ ነቲ ብክቡር ዋጋ ዝገዛእካ ክትነብር ይገብረካ። ኣነ ከዓ ኣብ መጨረሻ ክብሎ ዝደሊ፣ ብዙሕ ሓሳባት ኣለኒ፣ ግን ክልተ ደምዲመ ክብለን ወይ ከዓ ከላቦ ዝደሊ፣ ሓደ ንመንእሰያት፣ መንእሰያት፣ ብዙሕ ፐርፌክት ዝኾነ ቸርች ኢና ንደሊ። ፐርፌክት ዝኾነ ቸርች የለን። ዋላ ኣብ ፃዓዱ ንኺድ፣ ዋላ ኣብ ካልእ ንኺድ፣ ኣብ ኩሉ ሲ፣ ጎደሎ ኣለዎ። እቲ ጎደሎ ዘሎ ነገር እዩ። ኣብኡ ክላበዎ ዝደሊ ንመንእሰያት ንነብስና ኣይንነፅሎ። ዓንቲ ወይ ሓቂ ኸማነይ፣ ጠቒሳቶ ነይራ። ኣሸጋሪ ነገር ምዃኑ ኣብ ሓደ ሕብረት ዘለዎ እንስሳታት፣ ኣንበሳ ከጥቅዐን ከሎ ወይ ክሃድነን ከሎ፣ ተሓቢኡ እዩ ዝጸንሕ። ሽዑ ይከታተለን እዩ። ኣየነይተን እያ ደኺማ ዘላ፣ ኣየነይተን እያ ሰንከልከል ትብል ዘላ ይርአን እዩ። እቶም እንስሳ እንታይ እዮም ዝገብሩ? ነቲአን ዝደኸማ፣ ነቲአን ጥኑሳት፣ ነቲአን ንኣሽቱ እንታይ እዮም ዝገብርወን? ኣብ ማእከል የእትውወን። መታነይ እቲ ጸላኢ ከየጥቅዐን። ግን መታነይ ንሕና ኣብቲ ድኻምና፣ ኣብቲ ማእከል ክንኣቱ እንታይ ክንገብር ኣለና? ድኻምና ክንዛረብ ኣለና፣ ከነማኽር ኣለና፣ ነማኽሮ ሰብ ክህልወና ኣለዎ። መታ ናብ ማእከል ከእትውና እቲኦም ዱልዱላት፣ ክሓፅሩና ማለት እዩ። ሽዑ እቲ ጸላኢ ክፈልየና ይክእልን እዩ። ስለምንታይ እዩ ዘጋጥም ግን? ድሕር ዲኣ እቲያ ድኽምቲ ወይ እቲያ ዝተሸገረት እንድሕር ደኣ ኣብ መጨረሻ ኣላ በይና እንድሕር ደኣ ንድሕሪት እንዳደሓረት ከይዳ ካብቲ ጉጅለ እንዳተፈለየት እንድሕር መፅያ እንታይ የጋጥም? ካብ ስዑ ምስ መፀ ካብ ስምባደ ዝለዓለ ካብ ፍርሒ ናብ ካልእ እያ ትኸይድ። ካብቲ ሰባት ትፍለ። ሽዑ ምስ ተፈለኻ፣ ሸይጣን ከም ድላዩ ይፃወተልካ። ኣብ ስድራ ቤት ወይ ከዓ ንቤተ ክርስቲያን ክላበዎ ዝደሊ ነገር ከዓኒ ከምቲ ክርስቶስ ኣብ ማዕረ ዓይንና ዝመፀ ከምኡ ክንረኽቦም። ሕጂ ኣብ ስራሕና ምስኦም ንኣሽቱ ቆልዑት ምስ ቤቢስ ክሰርሕ እየ ዝሰርሕ። ካብ 0፣ ካብ 3 ወርሒ ክሳብ 4 ዓመት ኪንደርጋርተን ዝኣትዉ ኢና ንሰርሕ። ኣነ ከምዚ ጠጠው ኢለ ንሓደ ቆልዓ ተዛሪበዮ ኣይፈልጥን እየ። ስለምንታይ? እንድሕር ደኣ ካብ ላዕሊ ንታሕቲ እንድሕር ጠሚተዮ ክብረት ኣየኽብሮን እየ ማለት እዩ። ድሓር ከም እቲ ሙሉእ ሓይለይ እየ ዘርእዮ ዘለኹ። ከመይ ደኣ ኮፍ ኢለ ከምዚ ኢለ የዛርቦ፣ ከምዚ ኢለ ኣብቲ ናቱ ዓይኒ ማዕረ ይኣቱ። ሽዑኡ ንሱ ከዓኒ፣ ክሓቕፈኒ ድደልዩ ይሓቕፈኒ፣ ክዛረበኒ ድደልዩ ይዛረበኒ። ከምዚ እንድሕር ኢሉ ግን ክሳዱ ይጥምጠጥ። ልክዕ ከምኡ ከዓኒ ክርስቶስ ኣብ ላዕሊ ነይሩ ኣምላኽ ብየሱስ ተመሲሉ ከዓኒ ናባና ወሪዱ ማዕሬና ኮይኑ ኣብቲ ናትና ኣውግን ሌቨል ኣብኡ በፂሑ ማለት እዩ። ሕጂ ሲ ዋላ መፅሓፍ ቅዱስ ይብለና እዩ፣ ብኡ ሓሊፉ እዩ፣ ብመከራ ሓሊፉ እዩ እሞ እቲ መከራኹም ይርዳእ እዩ። ሕጂ ንሕና ከዓ ንየሱስ ኣብኡ ከዓ ንየሱስ ንምሰሎ። እዚ ናይ ልበይ ዝዛረቦ ማለት እዩ። ንየሱስ ንምሰሎ፣ ንየሱስ መሲልና ከዓ ነንሕድሕድና ንቀራረብ። እግዚኣብሔር ኣምላኽ ባዕሉ ከማነይ ንነፍሱ ክሳዕ ክንድዚ ካብ ኣትሓታሲ ንሕና ከመይ ዘይንትሕት ነንሕድሕድና መታነይ ክንረብሕ መታነይ፣ ሓውና ከዓ ከይንከስር። እዚ ከብሎ ይደሊ። ስለ ዝተዋህበኒ ዕድል ከዓ ብጣዕሚ እየ ዘመስግነካ። እዚ ጽቡቕ ኣጋጣሚ ነይሩ። ጎይታ ይባርኽካ። ኣሜን። Thank you ዳናይተይ። ኣነ ከዓ ናይ መወዳእታ ዕድል ክጥቀመሉ፣ ስለ ዝተፈቐደኒ ክብሎ ዝደሊ ከዓ ናይ መወዳእታ፣ ዋላ ንዓይ ኣብ ህይወተይ ዝሓገዘኒ ማለት እዩ፣ ብፍላይ ከዓ ንመንእሰያት ማለት እዩ። ደኺምካ ዲኻ፣ በርቲዕኻ ዲኻ ኣብ ኢድ ኣምላኽ ክትመላለስ ማለት እዩ፣ ኣብ ቤት ኣምላኽ ክትህሉ ማለት እዩ። ከምቲ ዓንተ ወይ ዝበልክዎ እቲ ላይን ናይቲ ህይወት ኩሉ ግዜ ዝበለፀ ላይን ኣይኮነን። ብዙሕ ግዜ የጋጥመካ እዩ፣ ብዙሕ ነገራት፣ ብብዙሕ ነገር ኢኻ ትሓልፍ። ግን ኣብ ቤት ኣምላኽ ክትስረት ማለት እዩ። ኩሉ ግዜስ ኣብ ቤት ኣምላኽ ክትርከብ። ብዙሕ ዛንታታት ንርኢ ኢና መፅሓፍ ቅዱስ ብከምኡ ዝሓለፉ ሰባት። ሓደ ክልተ ካብኦም ተዝጠቅስ ግን ደስ ምበለኒ ነይሩ። ሓንቲ ንኣብነት እታ ጓል ኣብርሃም ኩሉ ግዜ እያ ትመላለስ ነይራ፣ ኩሉ ግዜ እያ ትመላለስ ነይራ። ምኽንያቱ ኣብኡ መፍትሒ ኣሎ ኢላ ኣሚና። ኣብ ቤት ኣምላኽ ክኸይድ ከለኹ ሲ መፍትሒ ኣለዎ ኢላ ኣሚና። ኣብ ኪራይ ትፈልጥን እያ፣ ኩሉ ግዜ እያ ትመላለስ ነይራ። ሓደ መዓልቲ ከዓ እቲ መፍትሒ ዝኾነ ኢየሱስ ባዕሉ ተራኺብዋ ማለት እዩ፣ ዝበለፀ ፈውሲ ረኺባ ማለት እዩ። ካልኣይ ከዓኒ እቲ ንበዓል ጴጥሮስን ዮሃንስን ዝፈወሶ ሰብኣይ፣ ኣብቲ ቤት መቕደስ፣ ኣብታ ጽብቕቲ ቤት መቕደስ ኮፍ ዝብል ዝነበረ፣ ኩሉ ግዜ ኣብ ጸጽባሓ ትብል እታ ቃል ኣምላኽ። ኣብ ጸጽባሕሲ ይቐምጥዎ ነይሮም ኣብታ ኣፍ ደገ ቤት ማለት እዩ። እዚ ዘርኢ ዘሎ ኣብ ኪሩ ይፈልጥን እዩ። ኩሉ ግዜ ሲ መዓስ እያ እታ ግዜ ኢሉ ሲ ኣብ ቤት ኣምላኽ ይኹን ነይሩ። በቃ ኣብቲ ኣፍ ደገ እዩ ነይሩ። ሕጂ ንሕና ከዓኒ ብብዙሕ ነገራት፣ ብዙሕ ማዕበላት ኣሎ ብህይወት፣ ብብዙሕ ነገራት ኢና ንሓልፍ። ኣምላኽ ይርድኣልና እዩ። ኣምላኽ ኩሉ ዝሓልፎ ዘለና ህይወት ካብ ማንም ንላዕሊ ኣምላኽ ይሪኦ ኣሎ እና ይርድኣልና እዩ። ሕጂ እቲ ሞቲቭ ዘለና ወይ ከዓ እቲ ክንመጽእ ከለና ናብ ቸርች፣ ንሰባት ኢልና ደይኮናሲ ኣብ ኣምላኽ መፍትሒ ከም ዘሎ። እታ ሰበይቲ እኮ ብዙሕ ብዙሕ ነገራት እዮም እኮ ዝዛረብዋ ነይሮም፣ ኣብ መዓልቲ ሰንበት ኢሎም እንዳተፈወሰት ከማለስ ብዙሕ ዓይነት ዘረባታት እዮም ኣሕሊፎምላ ወይ ከዓ ተዛሪቦማ። ንሳ ግን ፈውሳ ደልያ። ሕጂ ንሕና ከዓኒ ፈውሲ ኢና ደሊና ካብ ኣምላኽ። እንተ ሓደ መዓልቲ ከዓ ካብቲ ጉድጋድና ከውፅኣና ክእል እዩ። በርቲዕኻ ዲኻ ደኺምካ መንእሰይ ኣብ ቤት ኣምላኽ ተረኸብ እየ ክብል ድደሊ። ሓደ መዓልቲ ፈውሲ ኣሎ። ከምቲ ሓቂ ትብሊ ዘለኺ ክብል ይደሊ ኣነ። ዋላ ከምዚ ትኺላ ንላዕሊ ትኸይድ ዓወት ብፍጹም የለን። ዋላ ኣብ ናይ ትካል ይኹን ኣብ ምድራዊ ይኹን ዋላ ብትምህርቲ ክንመሃሮ ኮይንና ከምዚ ንላዕሊ ዝኸይድ ነገር የለን። ዋላ ኣብ ቃል ኣምላኽ እንተረኺብናዮም እቶም ጅግና ናይ እምነት ዝበሃሉ ዋላ ውድቀት ነርዎም እዩ። ሕጂ ሓደ ሰብ ተወዲቑ ሲ መወዳእታ ክመስሎ የብሉን። ወይ ድማ ዕላማ ተወሲድካ ድማ ከዓ ሎማዓንቲ እንተዘይጌርካያ ሽግር የብሉን፣ ጽባሕ እንደገና ትፍትና። እቲ ዓወት ሲ ከምዚ ኢሉ ንላዕሊ ትኺሉ ዝኸይድ ነገር ኣይኮነን። ንታሕትን ንላዕሊ እንዳኸደ እዩ ዝኸይድ። ግን ኣብ መወዳእታ ንላዕሊ፣ መወር ንላዕሊ እንዳኸደ እዩ ዝኸይድ እምበር፣ ሕጂ ሲ ሓደ ቃልሲ እንተተሳዒርካ ሲ ተስፋ ኢድካ ኣይትሃብ። ስለ ትውግእ ኢኻ ክትስዕር ደሊ እምበር በብቃልሲ ሲ ክትስዕሮ ኣይትክእልን ኢኻ። ግን እቲ ዝበዝሐ ቃልሲ ተሰዒርካዮ ትውግእ ዋላ ክትስዕሮ ኢኻ ማለት እዩ። ሕጂ ሲ እንተወዲእካ ሲ ብዙሕ ኣይትጨነቕ፣ ንላዕሊ ከም ትኸይድ ጥራይ ረኣይ። ሕጂ ንላዕልን ታሕትን ክትኸይድ ሲ ብግዲ እዩ። ስቕ ኢሉ ንላዕሊ ዝኸይድ ሰብ ሲ ብፍጹም የለን ብዘይካ የሱስ። ሕጂ ሲ ብኸምኡ ሲ ኣብ ኢድና ክንህብ የብልናን ወይ ከዓ ክንጭነቕ የብልናን ማለት እዩ። ወይ ድማ ከዓ እቶም ኣዴታት ኣቦታት ድማ ከዓ ዘይኮን ክጽበዩ የብሎም። እንተወዲቑ ሲ ሽግር የብሉን፣ ንላዕሊ ክኸይድ ይኽእል እዩ። ወይ ድማ ከዓ ዕላማ ተወሲድካ ተዘይክእልካዮ እንደገና ፈትኑ ማለት እዩ። ስለ ዝመጻኹም እዛ መዓልቲ እዚኣ ኣዝየ ኣዝየ የመስግነኩም። ምኽንያቱ ክንደይ ነገር መስዋእቲ ጌርኩም ኢኹም መጺኹም ዘለኹም። እግዚኣብሔር ኣምላኽ ዕጽፍን ድርብን ይባርኽኩም። ከምቲ ዝርድኣኒ ነቲ መሪሕነት ጽቡቕ ኣተሓሕዛ ሒዝኩሞ ኣለኹም። እናጽፈፍኩሞ ነቶም ንኣሽቱ ዘለዉ፣ ሕጂ ድሕሪ 5 10 ዓመት እቶም ንኣሽቱ ኣባኹም ክበዝሑ። ሕጂ ክንዲ ምንታይ ብዝሒ ከም ዝህልወኩም ይርድኣኒ ኣሎ። ቀጽሉ፣ ዝጸፈፈ ነገር፣ ዝጸበቐ ነገር ድማ ግበሩ ኢኹም። ካብቲ ተዘራረብኩሞ ብዙሕ ነገር ዝጠቅም መንእሰያት ከም ዝረኸቡ፣ ብዙሕ ዝጠቅም እቶም ወለዲ ከም ዝረኸቡ እኣምን። ስለዚ ኣዝየ የመስግነኩም። ተኸታተልቲ መደብና ድማ ብሓቂ ከመስግነኩም ደስ ይብለኒ። ክሳዕ መወዳእታ ስለ ዝተኸታተልኩምዎ፣ ነዚ ሓሳባት እዚ ምእንቲ ናብ ሕብረተሰብና ዝያዳ ክበጽሕ እሞ ካልኦት እውን ክመሃሩሉ፣ በታ ዝኸኣልኩማ፣ በታ ዓቕምኩም እንተ ደኣ ፈቲኹማ፣ ሼር ክትገብርዎ፣ ሳብስክራይብ ክትገብሩ ሓተኩም። ኣብ ዝቕጽል መደብ ክሳዕ ንራኸብ ድማ ኣሕዋተይ ብኹሉ ኣምላኽ ይባርኽኩም። ደሓን ቅንዩ ኢለ ኣብዚ እሰናበተኩም።